ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብትታት ጂሮ ዲኢታልያ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲኢታልያ ረቡዕ 10 ግንቦት ብሓምሻይ መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ኣትሪባልዳ ተበጊሶም ኣብ ሳላሪኖ ዝተዛዘመት 171 ኪሎ ሜተር ዝርሕቀታ ውድድር ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። ትማሊ ኣብ ራብዓይ መድረኽ ኣብ ቅድሚት ሃዲማ ዝወዓለት ጉጅለ ኣብዚ ሓድሽ ዓመተ ስፖርት ድሕሪ 58 ናይ ወርልድ ቱር መለክዒታት ዘለዉ ውድድራት ንፈለማ ግዜ ክትዕወት ተራእያ። ኤርትራዊ ኦሎምፒካዊ ተቐዳዳማይ ኣባል ጋንታ ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ኣባል ናይዛ ዝተዓወተት ጉጅለ ኮይኑ እዩ ውዒሉ። ኤማ ኣብዛ መድረኽ ብዘርኣዮ ድንቂ ብቕዓት ብድምጺ ህዝቢ መሰረት 36 ሚእታዊ ድምጺ ህዝቢ ብምርካቡ ህርኩት ተቐዳዳማይ ራብዓይ መድረኽ ብምዃን ንቓልሱ ትውክሎ ማልያ ለቢሱ እዩ ኣብ ሓምሻይ መድረኽ ተረኺቡ። እዚ ብድምጺ ህዝቢ ዝተኻየደ ናይ ምምራጽ መስርሕ ኤርትራውያንን ኣፍሪቃውያንን ኣፍቀርቲ ቅድድም ብሽክለታ ብዘርኣይዎ ልዑል ናይ ድምጺ ብልጫ ክርከብ ብምኽኣሉ ቻነል ሲኔማ ሰመረ ንኹሉ ኣፍቃሪ ቅድድም ብሽክለታ ኤርትራን ኣህጉር ኣፍሪቃን የውሃና ትብል። ወርሒ ግንቦት ምስ ታሪኽ ህዝቢ ኤርትራ ዝያዳ ምትእስሳር ዘለዎ ወርሒ እዩ። ኤርትራ ከም ሃገር ኣብዛ ወርሒ እያ ካብ ባዕዳውያን ገዛእቲ ሓንሳብን ንሓዋሩን ሓራ ወጺኣ። ዝሓለፈ ዓመት ቢንያም ግርማይ ኣብ ዋዜማ 24 ግንቦት ኣብ 10ይ መድረኽ ጂሮ ዲኢታልያ ቀዳማይ ኮይኑ ብምዕዋቱ ነዛ ዘይትጸዓድ ሃገር ሓበን ብምዃን ኣለኹልኪ ኢልዋ ነይሩ። ሎሚ ዓመት እምበኣር እቲ ግደ ናብ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮንን ሄኖክ ሙሉብርሃንን ወዲቑ ኣሎ። ኤማ ኣብዛ ውድድር ማልያ ኣንበሳ ዓቐብ ምስ ዝዕወት ድማ ድርብ ሓበን ክኸውን እዩ ኣብዚ ረዚን ወርሒ። ናብ ትዕዝብትታት ሓምሻይ መድረኽ ምስ እንምለስ፣ ኣብዛ መድረኽ ብድምር 32 ነጥቢ ንናይ ዓቐብ ተወዳደርቲ ተቐሪበን ኣለዋ። ኣብዘን ክልተ ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ ብድምር 32 ነጥቢ ኣታዊ ክገብር እዩ። ቤልጂማዊ ቻምፒዮን ዓለም ሬሚኮ ኤቨንፕል ንጂሮ ዲኢታልያ ንሰለስተ መድረኻት መሪሕነቱ ኣሳልይዎ ነይሩ። ኣብ ራብዓይ መድረኽ ግን ብኖርዌጃዊ ኣንድሪያስ ሌክሳንድ ተመንጢሉ እዩ። ኣብዘን ዝሓለፋ ኣርባዕተ መድረኻት ቤልጂማዊት ጋንታ ሶዳል ኲክስቴፕ 22,614 ፓውንድ ናብ ሕሳባ ኣታዊ ገይራ ኣላ። ብተቐዳደምቲ ደረጃ ቻምፒዮን ዓለም ሬሚኮ ኤቨንፕል 21,762 ፓውንድ ወሲዱ ኣሎ። ኤርትራዊ ኣማኑኤል ገብረእግዚኣብሄር ድማ 1,976 ፓውንድ ከዚኑ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ዝርከቦም 14 ተቐዳደምቲ ኣብ ነፍሲ ወከፍ መድረኽ ደረጃኦም ዘመሓይሹ ዘለዉ ተቐዳደምቲ እዮም። ነዛ ሓምሸይቲ መድረኽ ዴንማርካዊ ኣባል ጋንታ ትሬክ ሴጋፍሬዶ ማድስ ፔደርሰን ክዕወተላ ተገሚቱ ኣሎ። ንፔደርሰን ተኸቲሎም ድማ ካዴን ግሮቭስ፣ ፈርናንዶ ጋቬራ፣ ጆናታን ሚላን፣ ሚካኤል ማቴውስ፣ ፓስካል ኣኬርመን፣ ማርክ ካቨንድሽ፣ ዴቪድ ዴከር፣ ማግናስ ኮርትን ቪቸንዞ ኣልባሲንን ዕዉታት ሓምሸይቲ መድረኽ ክኾኑ ተሓጽዮም ኣለዉ። ጸወታ ምስ ተጀመረ ድሕሪ 1 ኪሎ ሜተር ኣንበሳ ዓቐብ ቲቦ ፒኖ፣ ስቴፋኖ ጋንዲኒ፣ ሳሙኤል ዞኮራቶን ማርቲን ማኩሊሲን ዝርከብዋ ኣርባዕተ ዝኣባላታ ጉጅለ ካብ ዓባይ ጉጅለ መጥቃዕቲ ፈንያ ኣብ ቅድሚት ናይ በይና ጉጅለ መስሪታ። ዕላማ ቲቦ ፒኖ ኣብ ቅድሚት ንዘላ 18 ነጥቢ እተውህብ ናይ ዓቐብ ነጥቢ ንምዕዋት እዩ። ፈረንሳዊ ቶማስ ቻምፒዮን ካብ ዓባይ ጉጅለ ተፈልዩ ነዛ ጉጅለ ይሃድና ኣሎ። ኣብ 2 ኪሎ ሜተር ኣባላት ቀዳመይቲ ጉጅለ ስቴፋኖ ጋንዲንን ማርቲን ማኩሊሲን መውደቕቲ ኣጋጢምዎም። ኣብ 8 ኪሎ ሜተር ጋንዲኒ ናብታ ዝነበራ ቀዳመይቲ ጉጅለ ተመሊሱ። ማርቲን ግን ብኡ ገይሩ ኣይተመልሰን። ኣብ 11 ኪሎ ሜተር ኣብ ዝነበረት ናይ ዓቐብ ውድድር ፈረንሳዊ ቲቦ ፒኖ ቀዳማይ ብምእታው 9 ነጥቢ ብምውሳድ ድምር ናይ ዓቐብ ነጥቡ ናብ 39 ኣበሪኹ። ኣብዛ ህሞት እዚኣ ነቲ ኣብ ሓምሻይ መድረኽ ብ4 ነጥቢ በሊጽዎ ንዝነበረ ኣማኑኤል ገብረእግዚኣብሄር ብናይ 13 ነጥቢ ፍልልይ ኣንጺፍሉ ኣሎ። ኣብ 13 ኪሎ ሜተር ቀዳማይ ዕላምኡ ዝወቕዐ ቲቦ ፒኖ ንቐዳመይቲ ጉጅለ ጻዕዳ ይጽናሕ ኢሉ ኣፋንዩ ምስ ዓባይ ጉጅለ ንምቕጻል ክጽበያ መሪጹ። ኣብ 19 ኪሎ ሜተር ኣብ ዓባይ ጉጅለ ቻምፒዮን ዓለም ሬሜኮ ኤቨነፐልን ኢጣልያዊ ዴቪድ ባለሪንን መውደቕቲ ኣጋጢምዎም። ኣብ 21 ኪሎ ሜተር ዓባይ ጉጅለ ንኽጽበያ ዝጸንሐ ቲቦ ፒኖ ኣርኪባቶ። ኣብ 24 ኪሎ ሜተር መውደቕቲ ኣጋጢምዎ ካብ ዓባይ ጉጅለ ተሪፉ ዝነበረ ኤቨነፐል ናብታ ጉጅለ ተመሊሱ። ኣብ ቀዳመይቲ ጉጅለ ካብ ዘለዉ ሰለስተ ተቐዳደምቲ ኣብ ታሪኽ ጂሮ ዲኢታልያ ዝሓሸ ደረጃ ዘለዎ ኢጣልያዊ ሳሙኤል ዞኮራቶ እዩ። እዚ ተቐዳዳማይ ኣብ ሓንቲ መድረኽ ጂሮ ዲኢታልያ መበል 28 ተርታ ሒዙ ውድድሩ ዛዚሙ ነይሩ። ኣብ 41 ኪሎ ሜተር ዓባይ ጉጅለ ብትሬክ ሴጋፍሬዶ ትቕለስ ኣላ። ኣብዚ ህሞት ኣብ መንጎ መራሒት ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ 2 ደቂቕን 43 ካልኢታትን በጺሑ ኣሎ። ቅድሚ 250 መዓልታት ከምዛ ሎሚ ዴንማርካዊ ማድስ ፔተርሰን ንመበል 13 መድረኽ ቮልታ ስጳኛ 2022 ተዓዊትላ ነይሩ። ኣብ 52 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ 2 ደቂቕን 30 ካልኢትን በጺሑ ኣሎ። ከም ማርክ ካቨንዲሽ፣ ሌናርድ ካምና፣ ቫን ደር ሆርን፣ ፈርናንዶ ጋቬራ፣ ኤልያ ቪቪያኒ፣ ማርሰል ኪተል፣ ኣሌሳንድሮ ፒታኬ፣ ዲያጎ ኡሉሲን ዝኣመሰሉ ተቐዳደምቲ ጂሮ ዲኢታልያ 10 ግንቦት ኣብ ዝተኻየደትላ መድረኽ ተዓዊቶምላ ዝነበሩ ተቐዳደምቲ እዮም። ኣብ 66 ኪሎ ሜተር ኣብ ዝነበረት ናይ ነጥቢ ውድድር ካብ ቀዳመይቲ ጉጅለ ስቴፋኖ ጋንዲን ቀዳማይ ብምእታው 12 ነጥቢ ወሲዱ። ቶማስ ሻምፒዮንን ሳሙኤል ዘኮራቶን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ ሰለስተ ተቐዳደምቲ ወዲ 23 ዓመት ቶማስ ቻምፒዮን ብዕድመ እቲ ዝነኣሰ ኣባል ናይታ ጉጅለ እዩ። ወዲ 27 ዓመት ኢጣልያዊ ስቴፋኖ ጋንዲኒ ድማ እቲ ዝዓበየ ኣባል ናይዛ ጉጅለ እዩ። ኣብ 114 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሳሙኤል ዘኮራቶ ቀዳማይ ብምእታው 9 ነጥቢ ወሲዱ። ቶማስ ቻምፒዮንን ስቴፋኖ ጋንዲንን ድማ ካልኣይን ሳልሳይን ብምእታው ብቐደም ተኸተል 4ን 2 ነጥቢ ወሲዶም። ኣብዚ ውድድር ካብ ዝሳተፋ ዘለዋ ክለባት ኣሬካ ሳምሲክን ቲም ኮራቴክ ሴለ ኢታልያን ኣብ ሰለስቲኡ ናይ ግራንድ ቱር ውድድራት ዝኾነ ዓወት ኣመዝጊበን ዘይፈልጣ ክለባት እየን። ኣብ 139 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ 1 ደቂቕን 3 ካልኢትን እዩ ዘሎ። ተሪፉ ዘሎ ርሕቀት ጎላጉል ብምዃኑ እዛ ቀዳመይቲ ጉጅለ ብዓባይ ጉጅለ ከይተዋሕጠት ውድድራ ክዛዝም ዘሎ ተኽእሎ ዝተሓተ እዩ። ኣብ 145 ኪሎ ሜተር ኣብ ዝነበረት ናይ ግዜ መቑሽሽ እተውህብ ቅጽበታዊ ውድድር ስቴፋኖ ጋንዲኒ ቀዳማይ ብምእታው 3 ካልኢታት መቑሽሽ ወሲዱ። ቶማስ ቻምፒዮንን ሳሙኤል ዘኮራቶን ድማ ብቐደም ተኸተል 2ን 1ን ካልኢታት መቑሽሽ ወሲዶም። ኣብዚ ግዜ ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ ናብ 40 ካልኢት ወሪዱ ኣሎ። ድሕሪ 1 ኪሎ ሜተር ኢጣልያዊ ሳሙኤል ዘኮራቶ ካብ ቀዳመይቲ ጉጅለ ሃዲሙ ኣብ ቅድሚት ናይ በይኑ ጉጅለ መስሪቱ። ናይ መወዳእታ ዓወት ሳሙኤል ዘኮራቶ ቅድሚ 4 ዓመትን 227 መዓልታትን ዝተጓናጸፈ እዩ። ኣብ 149 ኪሎ ሜተር ምስ ምህዳም ዘኮራቶ ኣብ ካልኣይቲ ጉጅለ ዝነበሩ ቶማስ ቻምፒዮንን ስቴፋኖ ጋንዲንን ብዓባይ ጉጅለ ተታሒዞም። ዘኮራቶ ምስ ዓባይ ጉጅለ ናይ 53 ካልኢታት ፍልልይ ኣንጺፉ ኣሎ። ጸወታ ንክዛዘም 14 ኪሎ ሜተር ምስ ተረፎ ኣብ መንጎ ዛኮራቶን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 46 ካልኢታት ወሪዱ። ጸወታ ንክዛዘም 8 ኪሎ ሜተር ምስ ተረፎ ኣብ ዓባይ ጉጅለ መውደቕቲ ስለ ዘጋጠመ እታ ጉጅለ ክትገማማዕ ተቐሲባ። ጸወታ ንክዛዘም ትሕቲ 6 ኪሎ ሜተር ምስ ተረፎ ንዘኮራቶ ዘርከበቶ ካብ ዓባይ ጉጅለ ዝተፈንጨለት ጉጅለ ምስታ ብጋንታ ያምቦ ቪዝማ ኣብ ድሕሪት ትቕለስ ዝነበረት ካልኣይቲ ጉጅለ ናይ ዓባይ ጉጅለ ናይ 10 ካልኢት ፍልልይ ኣንጺፋ ኣላ። ጸወታ ንክዛዘም 2.4 ኪሎ ሜተር ምስ ተረፎ ሬሜኮ ኤቨነፐል ዝርከብዎም ሓሙሽተ ተቐዳደምቲ መውደቕቲ ኣጋጢምዎም። ኣውስትራልያዊት ጋንታ ጃይኮ ኣልኡላ ንሚካኤል ማቲውስ ንምዕዋት ኣብ ቅድሚት ተገዲማ ኣላ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣውስትራልያዊ ካድየን ግሮቭስ ንውድድሩ ብ4 ሰዓትን 30 ደቂቕን 19 ካልኢትን ብምዝዛም ዕዉት ሓምሻይ መድረኽ ጂሮ ዲ ኢታልያ ኮይኑ። ግሮቭስ መበል 19 ኣውስትራልያዊ ኣብ ጂሮ ናይ መድረኽ ዓወት ዘመዝገበ ኣውስትራልያዊ እዩ። ኢጣልያዊ ጆናታን ሚላንን ዴንማርካዊ ማድስ ፔደርሰንን ካብ ዕዉት ግዜ ከይከሰሩ ካልኣይን ሳልሳይን ብምዃን ውድድሮም ዛዚሞም። ናትናኤል ተስፋጽዮን ካብ ዕዉት ግዜ ከይከሰረ መበል 30፣ ሄኖክ ሙሉብርሃን ብ1 ደቂቕን 11 ካልኢትን ድሒሩ መበል 75፣ ኣማኑኤል ገብረእግዚኣብሄር ድማ ብ2 ደቂቕን 4 ካልኢትን ድሒሩ መበል 124 ተርታ ሒዙ ውድድሩ ዛዚሙ። በዚ መሰረት ኖርወጃዊ ኣንድሪያስ ሌክሳን ብ19 ሰዓትን 6 ደቂቕን 3 ካልኢትን መሪሕነት ጂሮ ዲ ኢታልያ ዓቂቡ ኣሎ። ሬምኮ ኤቨነፐል ብ28 ካልኢት ድሒሩ ይስዕቦ። ኣውረሊን ፓሬት ፔንትረ ብ30 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ7 ደቂቕን 27 ካልኢትን ድሒሩ መበል 37፣ ሄኖክ ሙሉብርሃን ብ25 ደቂቕን 58 ካልኢትን ድሒሩ መበል 100፣ ናትናኤል ተስፋጽዮን ድማ ብ32 ደቂቕን 22 ካልኢትን ድሒሩ መበል 122 ተርታ ሒዙ ኣሎ። ብነጥቢ ጆናታን ሚላን ብ92 ነጥቢ ቀዳማይ ኮይኑ ይመርሕ ኣሎ። ካደን ግሮቪስ ብ91 ነጥቢ ይስዕቦ። ማደስ ፔደርሰን ብ56 ነጥቢ ሳልሳይ ደረጃ ሒዙ ኣሎ። ኣማኑኤል ገብረእግዚኣብሄር ብ10 ነጥቢ መበል 25 ተርታ ሒዙ ኣሎ። ፈረንሳዊ ቲቦ ፒኖ ብ40 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ይቕጽል ኣሎ። ኣማኑኤል ገብረእግዚኣብሄር ብ26 ነጥቢ ይስዕቦ። ኣውረሊን ፓሬት ፔንትረ ድማ ብ22 ነጥቢ ሳልሳይ ተርታ ሒዙ ኣሎ። ኣንድሪያስ ሌክሳን መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ ኣሎ። ሬሚኮ ኤቨነፐል ብ28 ካልኢታት ድሒሩ ይስዕቦ። ፖርቱጋላዊ ጃኦ ኣልሜዳ ብ1 ደቂቕ ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ብ25 ደቂቕን 58 ካልኢትን ድሒሩ መበል 31፣ ናትናኤል ተስፋጽዮን ድማ ብ32 ደቂቕን 22 ካልኢትን ድሒሩ መበል 37 ተርታ ሒዙ ኣሎ። ብጋንታ ኢኒዮስ ቀዳመይቲ ኮይና ትመርሕ ኣላ። ሻዱሻይ መድረኽ ጂሮ ዲኢታልያ ሓሙስ 11 ግንቦት ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 162 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።